ኤርትራ ብኸመይ ካብዚ ዘይብታኽ ዓንኬል ኩናት መዋዕል ኪሳራን ክትገላገል ትኽእል። ድሕሪ 30 ዓመታት ብረታዊ ቃልሲ ናጽነታ ዝተጎናጸፈት ኤርትራ ንተወሳኺ 30 ዓመታት ኣብ ውግእን ኩናትን ክትጽመት ተራእያ እያ። ቁጠባኣ ተሃስዩ ብጉለት ሰብኣዊ መሰላትን ዜጋታትን ብኣማኢት ኣሽሓት ናብ ስደት ሒዞም እቲ ናይ ኣሽሓት ህይወት ተጋደልትን ህዝብን ዝሓትት ሓርነት ኤርትራ ናይ ወለዶታት ሰላም ራህዋን ቅሳነትን ብልጽግናን ኩሕስዩ ትጽቢት ዝግበረሉ ነይሩ። እንተኾነ ኤርትራ ሒደት ዓመታት ድሕሪ ናጽነት ምስ ኩለን ጎረባብታ ናብ ውግኣት እያ። ኣብ ኩናት ክትነብር ድሕሪ ምጽናሕ ኣብ 2018 ደጊም በሪ ሰላም ተኸፊቱ ኣብ ዝተባሃለሉ እዋን ዳግማይ ኣብ ኩናት ሕድሕድ ኢትዮጵያ ወይ ከዓ ትግራይ ምስ ፌደራል መንግስቲ ተሸሚማ ህይወት ብዙሓት መንእሰያት ተኸፊላ። ሕጂ እውን ኣብ መንጎ ኤርትራን ኢትዮጵያን ዝነበረ ዝምድና ላሕሊሑ ካልእ ግጭት ከይፍጠር ስግኣት ተፈጢሩሎ። ኣብ ዝሓለፉ 2 ዓመታት ኣብ እዋን ኩናት ሕድሕድ ኢትዮጵያ ዝነበሩ ናይ ኣሰላልፋ ሓይልታት ዝምድናታት ተቐይሮም ገሊኦም ኣብ ረጽሚ፣ ገሊኦም ኣብ ምትፍናን፣ ገሊኦም ድማ ሓድሽ ምሕዝነት ኣብ ምፍጣር ይርከቡ። ኩናት ትግራይ ብመሰረት ስምምዕ ፕሪቶርያ ሓዲኡ ሻምበቆታት ብረት ከይዝሓለ ግን ኣብ ክልል ኣምሓራ ሓድሽ ግጭት ተወልዑ ይቕጽል ኣሎ። እቲ ዝያዳ ሻቕሎት ፈጢሩ ዘሎ ግን እቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ወጥሪ እዩ። ዋላ እኳ መራሕቲ ክልቲአን ሃገራት ኩናት ከም ዘየድሊ ዝገልጹ እንትኾኑ ኣዲስ ኣበባን ኣስመራን ብመንገዲ መንግስታዊ ማዕከናት ዜናታትን ዝለዋወጥኦ ዘለዋ መግለጽታት እቲ ኩናት ይዓርግ ከም ዘሎ ዝእምት እዩ። መብዛሕትኡ እዋን እዚ ስድራ ቤታትን ማሕበረሰባትን ዘጽንዕ ዘሎ ኩናት ብስም ሃገራዊ ድሕንነት እዩ ዝእወጅ። እዚ ግን ክሳብ ክንደይ ሓቅነት ኣለዎ? እዚ ቀዛፊ ዓንኬል ኩናት ብኸመይ ክብታኽ ዝኽእል? ስጋኣት ሃገራዊ ድሕንነት ከም ከውሊ። ውሽጣዊ ሃገራዊ ድሕንነት ምስ ውሽጣዊ ፖለቲካዊ ስርዓት ሃገር ብቀጥታ ዝተተሓዘ ምዃኑ ብዙሓት ክኢላታት ጸጥታን ሃገራዊ ድሕንነትን ዝስማምዑሉ እዩ። ፕሬዚዳንት ኢሳያስ ዝርከቦም ሰበስልጣን ኤርትራ ግን እታ ሃገር ካብ እግሪ ተኽላ ጀሚሮም ግዳይ ጂኦፖለቲካዊ ባህግታቶም ክገብርዋ ዝደልዩ ሓይልታት ወጻኢ ከም ዘለው ብምግላጽ ኣብ ተጠንቀቕ ክትጸንሕ ከም እትገደደት እዮም ዝምግቱ። ሰበስልጣን ኤርትራ ከም ዝብልዎ ከምዚ ዝበለ ስግኣት ሃገራዊ ድሕንነት ብምህላው እያ እታ ሃገር ብኸምዚ እትኸዶ ዘላ ስርዓት ምሕደራ ክትክተል ተገዲዳ ዘላ። እንተኾነ እዚ ምጉት እዚ መኸወሊ ፖለቲካዊ ስልጣን እቲ ገዛእ ስርዓት ምዃኑ እዮም ብዙሓት ኤርትራውያን ዝገልጹ። ላዕለዋይ ዲፕሎማት ኤርትራ ዝነበረ ዘርእስላሴ ሸከር ብዛዕባ ስግኣታት ሃገራዊ ድሕንነት ኤርትራ ክዛረብ እንከሎ ዋላ እኳ ናይ ወጻኢ ስግኣት ክህሉ ባህርያዊ እንተኾነ እቲ ዝዓበየ ስግኣት ብቐንዱ ካብ ውሽጢ ዝምንጭ ምዃኑ እዩ ዘብርህ። ሓድነት ህዝቢ መሰረቱ ውሕስነት ሃገራዊ ድሕንነት ምዃኑ ዘእምን ዘርእስላሴ ኣብ ኤርትራ ፖለቲካዊ ተጸዋርነት ዘይብሎም ምልካዊ ስርዓት ምህላው ጠንቁ ስግኣት ሃገራዊ ድሕንነት ይብል። እቲ ሃገር ደቃ ኣቕሓ ሓቂፋ ኩሉ ብሓንሳእ ክነብረላ ዝኽእል እንተዘይኮይና ሃገራዊ ድሕንነታ ኣብ ሓደጋ ወዲቖሎ ማለት እዩ። ንቅዋምን ሕግታትን ሃገር ዝግዛእ ፖለቲካዊ ፍልልያት ክትተኣናግድ ዘይትኽእል ሃገር ሓድነትን ጥምረትን ህዝባ ስለ ዘይተኸብር ምግምማዕ ሕብረተሰብ ፈጢሩ ናብ ውሽጣዊ ሓደጋታት ሃገራዊ ድሕንነት የምርሕ ይብል እቲ ምሁር ፖለቲካዊ ስነ ፍልጠት። ድሕርቲ ዕድሚኡ 80 ዓመት ዝገማግም ዘሎ ፕሬዚዳንት ዝህሉ መጻኢ ዘጨንቆም ኤርትራውያን እውን ውሑዳት ኣይኮኑን። እቲ ንሱ ኣቦ መንበር ዝኾነ ህግደፍ ካብ ውድብ ምድካሙ እውን ነታ ሃገር ኣብ ቀርና መንገዲ ሓዲጓ ኣትሪፍዋ ምህላው እዮም ብዙሓት ተንተንቲ ፖለቲካት ሃገር ዘመልክቱ። ኣብታ ቅዋም ዘይስራሕላ ኤርትራ ፖለቲካውን ሰልፍታት ሲቪካዊ ማሕበራትን ነፃ ፕረስን ኣጉዱ እዩ። ኣብ ቃልሲ ንሓርነት ኣዛዚ ሰራዊት ዝነበረ ክፍለ ዮሃንስ ተወልደ እቲ ዝበሃል ስግኣት ነቲ ኩናት ኣእምሮ ናይቲ ህዝቢ ኣብ ኩናት ንምጽማድ እዩ። ኣብ ክንዲ ንምዕባለን ትምህርትን ብልጽግና ንዲሞክራሲ ንኣሜሪካ መጸትካ ወያነ ደገመትካ እናበለ ካብ ተሓታትነት ንምህዳም ካብ ግጭት ናብ ግጭት እናስገረ ህድማ ንቅድሚት ብዝብል መትከል ንርእሱ ኣብ ስልጣን ንምጽናሕ ይብል። ኣሜሪካ እትርከበን ዓበይቲ ምዕራባውያን ሃገራት ኤርትራ ኣብ 1993 ብወግዒ ሉዓላውነታ ድሕሪ ምእዋጃ ብኡ ንብኡ ከም ሓዳስ ሃገር ኣፍልጦ ሂበና እየን። ስለዚ
ፀረ መንግስቲ ኢሳያስ እንተዘይኮይኑ ፀረ ኤርትራ ከም ዘይኮኑ ዘረጋግጽ ይብል ክፍለ ዮሃንስ። ሓንቲ ሃገር ሃገራዊ ድሕንነታ ክትረጋግጽ እንተደኣ ኮይና ነቶም ሃገራውያን መሰሎም ክትሕልወሎም ከም ዜጋታት ክትሓቅፎም ኣለዋ። ግብኦም ክፍጽሙ እንተኮይኖም መሰሎም ክሕልወሎም ኣለዎ። ኣብ 2009 ሓደ ዲፕሎማሰኛ መንግስቲ ብዝሃቦ መብርሂ ምርጫ ክንገብር እንተኮይና ንሕና ህዝብና ቅድሚ ምርጫ ክፍጠረሉ ዘለዎ ጸጥታዊ ምርግጋጽ ውሕስነትን ኣለዎ ብምባል ነዚ ስግኣት እዚ ኣብ ምውጋድ ክንሰርሕ ከለና ምርጫ ቀዳማይ መስርዕ ክሕዝ ኣይክእልን እዩ ክብል ተዛሪቡ ነይሩ። ክፍለ ዮሃንስ ግን እዛ ሃገር እዚኣ እንድሕር ናይ ኩሉ ሃገራዊ ዘይኮይና ኩሉ ሃገራዊ ብዝወከሎ ባይቶ ዘይትዝትን ዘይትውስንን እንተኮይና ሃገራዊ ድሕንነታ ኣብ ሓደጋ ከም ዝኣትዩ ዝገልጽ። እታ ሃገር ኩሎም ዜጋታት ብማዕርነት ዝነብሩላ ኣብ ክንዲ ትኸውን ውሕዳት ሰበስልጣን ከም ድሌቶም ዝገብሩላን ሞችዎም ዝነብሩላን እንተኮይና ብዛዕባ ሃገራዊ ድሕንነት ዘይኮነ ብዛዕባ ጉጅላዊ ድሕንነት እያ ትግደስ ክብል እውን ይነቅፍ። ስለዚ ቅዋም ባይቶ ከምኡውን እቲ ኩሉ መንግስታዊ ቅርጽን ነቲ ሃገራዊ ሓድነት ዘደልድል ንሃገራዊ ንስግኣት ከዓ ዝከላኸል ዳኣ እምበር ንሱ ኣንጻር ሃገራዊ ሓድነትን ሃገራዊ ድሕንነትን ኮይኑ ኣይፈልጥን እዩ ክኸውን ከዓ ኣይክእልን ድዩ ድማ ይብል። ምልካዊ ኣካያይዳ ፕሬዚዳንት ኢሳያስ ነቲ ሃገር ኣብ ሓደጋ ከም ዘውድቓ ዝሙግት ዘርእስላሰ ብወገኑ ኣብ ውሽጢ ዓዲ ብኸመይ ድዩ ዝምራሕ ዘሎ? 3 ጨናፍር መንግስቲ ሓጋጊ ፈራድን ፈጻምን ኣካላት እንተዘይሰሪሖም እታ ሰልፊ ህግደፍ ሓለዋት እንተዘይብላ ቀጻልነቱ ብኸመይ ክረጋገጽ ይኽእል ክብል ነቲ ኩነታት ይገልጾ። እታ ሃገር ንክትወድቕ እታ ቤት ጽሕፈት ፕሬዚደንት ሙዳቕ ጥራሕ እዩ ተሪፍዋ ዘሎ ብምባል እቶም ናይ ጸጥታ ሓይላታት እውን ብቀጥታ ኣብ ትሕቲ ፕሬዚደንት ምእታዎም ከም ትካላት ይዳኸሙ ከም ዘለው ዘርእስላሰ ዝገልጽ። ነቶም ብዕድመ ዝሸምሉ ዘለው ፕሬዚዳንት ኢሳያስ ዝርከቦም ቀንዲ መራሕቲ ዝትክእ ሓድሽ ደም መሪሕነት ይፍጠር ስለዘየሎ ድማ እዩ ስኽፍታ ብዙሓት እናዓበየ ዝመጽእ ዘሎ። ኣብ ውሽጥን ደገን ዘሎ ህዝቢ ነቲ ናብ ሓደጋ ገጹ ክኸይድ ዘሎ ኩነታት ብኣግኡ ንምዕርራይ ርእይቱ ክገልጽ መዋጽኦ ክፈጥርን ኣለዎ ድማ ይብሉ። እቲ መሰረታዊ ፍታሕ እቲ በኽሩ ዘሎ ስርዓት ሕጊ ክረጋገጽ ቅዋም ክትግበር ርእይቶን መሰላትን ህዝቢ ክኽበርን ብምጥላብ ኤርትራውያን ኣብ ክንዲ ሕልሞም ናብ ስደት ሓጽ ምባል ዝኸውን ናብ ዓዶም ተመሊሶም ሃገሮም ብዲሞክራሲያዊ ኣገባብ ከመሓድሩን ከማዕብሉን ይብሉ። መንግስቲ ጠንቂ ሃገራዊ ስግኣት ይኸውን ኣሎ ዝብል ዘርእስላሰ ምልካዊ ስርዓት ምህላው ኣብ ልዕሊ ቁጠባን ማሕበራውን ዝምድናታት ሃገር ኣሉታዊ ጽልዋ ከም ዘለዎ ይገልጽ።